ካብ ሰማዕኹን ካብ ዝረኸብኩን ሓቂ ከካፍለኩም ኣብ ዓለምና ባሽሓት ዝቑፀሩ ሃይማኖታት ኣለዉ ስለዞም ሃይማኖታት ዘይኮነስ ስለቶም መስረቲ ሃይማኖት ተባሂሎም ዝእመኑ እዩ ዕላለይ እዞም ሃይማኖታት በዝሒ ሰዓብቲ ዘለዎም ክርስትና በክርስቶስ እስልምና ብነቢ መሐመድ ቡድሂዝም ድማ ብቡድሃ ሲድሃርታ ከም ዝተመስረቱ እዩ ዝዝረብ ናቲ ሕቶ ዝፈለም ካብዚ እዞም መስረት ኢልና ንኽተሎም ዘለና ማለት እውን ኢየሱስ ክርስቶስ ነቢ መሐመድ ቡድሃ ሲድሃርታ ካልኦት እውን ከም ዘለዉ ኮይኖም ሃይማኖት ነይሩዎም ዶ እንተ ነይሩዎም እንተ ዘይነበሮም ከ ንምንታይ ዘይነበሮም ታሪኻውን ሃይማኖታውን መዛግብቲ ከም ዝሕብርዎ ሓቂ ስለ ዝሓዙ ሰብኣውነት ስለ ዝመሃሩ ምእንተ ሃይማኖት ዘይኮነስ ምእንተ ሰብ ስለ ዝነበሩ ከም ዝተባረሩ ከም ዝተቐጥቀጡ ከም ዝተሰቐሉ ከም ዝተሰደዱን ከም ዝተገለሉን እዮም እዞም ሕዝ ዘለዉ ሃይማኖተኛታት ክሰምዕዎ ዘይደልዩ መሪር ሓቂ ድማ ኣሎ ክርስቶስ ክርስቲያን ዘይምንባሩ መሐመድ ሙስሊም ዘይምንባሩ ቡድሃ ቡድሂዝም ዘይምንባሩ እዩ እዞም ንኽተሎም ዘለና ሃይማኖታት እቶም መስረቲ ንባዕሎም ኣይፈልጥዎምን ብድሕሪኦም ዝፈጠርናዮም ስርዓት ኣምልኾታት እዮም ብሓቂ ግና እስኪ ንሕሰብ ንመን ኢና ንኽተል ዘለና ዘስተምሃርዎም ገዲፍና ንዕኦም ነምልኽ ንባዕልና እስኪ ከም ተምሃሮሞ ንቐምጥ ናይ መምህርና ስም ድዩ ዘገድሰና እቲ ዘምህረና ቁም ነገር ናይ መምህርና ስምና ደጋገምና ስለ ዘውዓልና ዝመፅእ ለውጢ ኣሎ ድዩ ኣየና እዩ ንዕቤትና ዝጠቕመና ንዓርሽና እስኪ ንሕተት ሃይማኖተኛ ዝኾንካ ሃይማኖትካ መርምር ሃይማኖቱ ዘይምርምር ህዝቢ ቁርሲ ሃይማኖተኛ ድራር ፖለቲከኛ እዩ ዝኸውን እዚ ድማ ንሪኦ ኣለና ኢና ነይሩን ሕዝቡን ይኸውን ኣሎ ናትሽ ሚድያ ኢና ሰላም ምሳኹም ትኹን